ቀዳማይ ሚኒስተር ካናዳ ጃስቲን ትሩዶ ብሰንኪ እቲ ካብ ናይ ገዛእ ርእሱ ሰልፊ እናዓበየ ዝመጽእ ዘሎ ጸቕጢ ካብ ስልጣኑ ከም ዝወርድን እቲ ንዳርጋ 10 ዓመት ዝጸንሐ መሪሕነቱ ከም ዘብቅዐን ዕላዊ ገይሩ። ጃስቲን ትሩዶ ሰልፊ ሊበራል ሓድሽ መራሒ ክሳብ ዝመርጽ ኣብ ስልጣን ክጸንሕ ምዃኑ፣ ባይቶ ድማ ክሳብ 24 መጋቢት 2025 ክናዋሕ ወይ ክእገድ ምዃኑ ገሊጹ። ንሱ ኣብቲ ብሶኒ ዝሃቦ መግለጺ፣ እዚ ሃገር ኣብ ዝቕጽል ሓቀኛ ምርጫ የድልያ፣ እዚ ኸኣ ውሽጣዊ ውግኣት ክቃለስ እንተኾይነ ኣብቲ ምርጫ ዝበለጸ ኣማራጺ ክኸውን ከም ዘይክእል ግልጺ ኮይንለይ ኣሎ ኢሉ። ጃስቲን ትሩዶ ኣብ መጀመርታ ኣብ ስልጣን ክመጽእ እንከሎ ዝነበሮ ተፈታውነት ኣብዚ ዝሓለፈ ዓመታት ብቕጽበት ዝተሓተ ኮይኑ፣ ቅድሚ እቲ ኣብዚ ዓመት ዝካየድ ፈደራላዊ ምርጫ ድማ ኣብ ውሽጢ ሰልፉ ጸቕጥታት ክብርትዖ እዩ ጀሚሩ። ትማሊ ምሸት ድራር እናበላዕና ንደቀይ ብዛዕባ እቲ ሎሚ ዘካፍለኩም ዘለኹ ውሳነ ነጊረዮም ነይረ። እቲ ሰልፊ ብድልዱል ሃገር ለኸ መስርሕ ኣቢሉ ዝቕጽል መራሒኡ ምስ መረጸ፣ ካብ መሪሕነት እቲ ሰልፊ ከምኡ እውን ከም ቀዳማይ ሚኒስተር ካብ ስልጣነይ ክወርድ ሓሲበ ኣለኹ ኢሉ። ፕሬዚዳንት ሊበራላዊ ሰልፊ ሳቺች ሚሃራ ኣብዚ ሰሙን ኣኼባ ቦርድ መራሕቲ እቲ ሰልፊ ብምክያድ መስርሕ ምምራጽ ሓድሽ መራሒ ክጅምር ምዃኑ ገሊጹ ኣሎ። ኣብ መላእ ሃገር ዝርከቡ ሊበራላውያን ንጃስቲን ትሩዶ ንልዕሊ 10 ዓመት ንሰልፍናን ሃገርናን ዝሃቦ መሪሕነት ብዘይ መጠን የመስግንዎ። ከም መጠን ቀዳማይ ሚኒስተር እቲ ዝነበሮ ራእይ ንካናዳውያን ለውጢ ኣምጺኡ እዩ ክብል ተዛሪቡ። ምምሕዳር ጃስቲን ትሩዶ ከም ካናዳ ቻይልድ ቤነፊት፣ ምምስራት ክንክን ስንን ንገለ መድሃኒታት ዝኸውን ሽፋን ክንክን ፋርማኬርን ዝኣመሰሉ መደባት ከም ዘተኣታተወ ጠቒሱ። መራሒ ዓቀባዊ ሰልፊ ፒየር ፖይሊቭሬ ትሩዶ ስልጣኑ ምስ ለቐቐ ዝተቐየረ ነገር የለን ኢሉ። ኩሉ ሊበራላዊ ኣባል ባይቶን ተወዳዳሪ መሪሕነት ንኹሉ ትሩዶ ን9 ዓመት ዝገበሮ ደጊፉ እዩ። ሕጂ ድማ ንተወሳኺ 4 ዓመታት ካናዳውያን ዘይዕጉባት ኮይኖም ንክቕጽሉ ካልእ ሊበራላዊ ገጽ ብምልውዋጥ ንመረጽቲ ከታልሉ እዮም ዝደልዩ ዘለዉ ክብል እቲ ቀንዲ ተቃዋሚ ናይ ጃስቲን ትሩዶ ዝኾነ ፒየር ፖይሊቭሬ ተዛሪቡ። ኣብ ክልል ኣምሓራ ሰሜን ጎንደር ዳባት ኣብ ዝበሃል ከባቢ ተደኲኑ ዘሎ ኤርትራውያን ስደተኛታት ዝርከብዎ መዓስከር ኣለም ዋጭ ሕጂ እውን ብለይቲ ግዳይ ናይ ብብረት ኣፈራሪሕኻ ስርቂ ይኸውን ከም ዘሎን እቶም ቅድሚ 2 ወርሒ ካብቲ መዓስከር ስደተኛታት ተወሲዶም ኣብ ትሕቲ ቀይዲ ዝኣተዉ ኤርትራውያን ከኣ ክሳብ ሕጂ ከም ዘይተፈትሑን እቲ እንዳደወልካ ክንድዚ ገንዘብ ክፈሉ ከነውጽኦም ዝብል ደወላት ድማ ይቕጽል ምህላዉ ተገሊጹ። ንድሕነቶም ሽሞም ዘይጠቐሱ ምስ ዝተኣስሩ ቀረባ ዝምድና ዘለዎም ወገናት ኣብ ዝሃብዎ ሓበሬታ፣ ዝሓተትዎ ወገን ንዓና ኣይምልከተናን እዩ ዝብል ግብረ መልሲ ይወሃቦም ከም ዘሎ፣ እቶም ኣብ ትሕቲ ቀይዲ ዝኣተዉ ኤርትራውያን ከኣ ብዘይ ዝኾነ መስርሕ ፍርዲ ክሳብ ሕጂ ኣብ ትሕቲ ቀይዲ ከም ዘለዉ ተገሊጹ። ኣብ ትግራይ ኣብ መንጎ ክልተ ጉጅለታት ህወሓት ተፈጢሩ ዘሎ ፖለቲካዊ ወጥሪ ነቲ ክልል ኣብ ሓደጋ ከየውድቖ ተሰጊኡ ኣብ ዘለወሉ እዋን ንምትዕራቕ ክልቲኦም ወገናት ዝተገብረ ፈተነ ከም ዘይተዓወተ ተገሊጹ። ንምትዕራቕ ክልቲኦም ወገናት ላዕለዋይ መሪሕነት ህወሓት ዝተገብረ ፈተነ ከም ዘይተዓወተ ከኣ ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ሌተናንት ጀነራል ታደሰ ወረደ ኣብቲ ሂብዎ ዘሎ ጋዜጣዊ መግለጺ ኣፍሊጡ ኣሎ። እዚ ንክልቲኦም ኣባላት ፈላሊኻ ዝግበር ዝነበረ ናይ ዘተ ጻዕሪ ዘይተዓወተ፣ ሓደ ወገን ነቲ ካልእ ብምስዓር ጥራይ ክዕወት እየ ዝብል እምነት ስለ ዘሎ ምዃኑ እውን ተገሊጹ። እቲ ምክትል ፕሬዚደንትን ላዕለዋይ በዓል ስልጣን ጸጥታ እቲ ክልልን ዝኾነ ሌተናንት ጀነራል ታደሰ ወረደ ኣብ ዝሃቦ ጋዜጣዊ መግለጺ፣ እቲ ኣብ መንጎ ክልቲኦም ወገናት ዘሎ ሽግር ፖለቲካ ከም ዝኾነ፣ ብፖለቲካዊ መንገዲ ድማ ክፍታሕ ከም ዘለዎን እቲ ሓደ ነቲ ሓደ ብምእላይ ወይ ብምስዓር ክፍታሕ ከም ዘይክእልን ድሕሪ ምዝራብ፣ ነዚ ኣብ ግምት ብምእታው ድማ ምስ ክልቲኦም ወገናት ክዘራረቡ ከም ዝጸንሑን እቲ ዝርርብ ከኣ ተደጋጋሚ ከም ዝነበረን ዘሎ ፍልልያት ንምጽባብ ከኣ ልዑል ጻዕሪ ከም ዝገበሩን ድሕሪ ምግላጽ፣ ጻዕሮም ግን ኣብ መወዳእትኡ ከም ዘይተዓወተ ገሊጹ ኣሎ። እቲ ዝገበርዎ ፈተነ ዘይተዓወተሉ ምኽንያት ድማ እቲ ሓደ ወገን ነቲ ሓደ ወገን ስዒሩ ክኣሊ ይደሊ ስለ ዘሎ እዩ ብምባል፣ ኣብ ክልቲኦም ወገናት ክስዕር ኣለኒ ዝብል ስምዒት ከም ዘሎ ገሊጹ። ጀነራል ታደሰ ወረደ ቀጺሉ፣ ካብ ሕጂ ንኔው ግን እዚ ክኣክል ይግባእ። ህዝቢ እቲ ዘሎ ፍልልያት ብፖለቲካዊ መንገዲ ክፍታሕ ጸቕጢ ክገብር ኣለዎ ኢሉ። ኣብቲ ህወሓት ቦርድ ምርጫ ኢትዮጵያ ኣፍልጦ ዘይሃቦ ጉባኤ፣ ከም ምክትል ኣቦ ወንበር ህወሓት ኮይኑ ዝተመረጸ ኣማኑኤል ኣሰፋ ኣብ ዝሃቦ መግለጺ ድማ፣ ህወሓት ሓደ እዩ ኣይተኸፋፈለን፣ ጉጅለ እናበልኩም ኣይትጸውዑና፣ ጉጅለ ኣይኮናን፣ ጉጅለ ኢልኩም ስለ እትጽውዑ ድማ ንዓኹም ሓበሬታ ኣይንህብን ኢና ብምባል ነቲ ብዛዕባ ዘሎ ኩነታት ዝሓተቶ ማዕከን ግብረ መልሲ ሂቡ ዘሎ። ሰሜን ኮርያ ሕጂ እውን ንመጠንቀቕታታት ኣሜሪካ ዕሽሽ ብምባል ካብ ፍጥነት ድምፂ ዝቕልጥፍ ሃይፐርሶኒክ ዝዓይነቱ ሚሳይል ከም ዝወንጨፈት ተገሊጹ። እዚ ኒክለራዊ ቦምባ ክስከም ዝኽእል ሓድሽ ሃይፐርሶኒክ ሚሳይል ናይ ማእከላይ ርሕቐት ባሊስቲክ ዝዓይነቱ ሚሳይል ምዃኑ እውን ተሓቢሩ ኣሎ። ከም መግለጺ ሰሜን ኮርያ ከኣ እዚ ሓድሽ ፈቲናቶ ዘላ ዝተራቐቐ ዓይነት ሚሳይል ኣብ ሰላማዊ ውቅያኖስ ጸላእቲ ንምቁጽጻር ኣገዳሲ እዩ ኢላቶ ኣላ። ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ደቡብ ኮርያ ወግዓዊ ዑደት ኣብ ዘካየደሉ ዘሎ እዋን እዩ እቲ ናይ ትማሊ ፈተነ ድሕሪ ክልተ ኣዋርሕ ንመጀመርታ እዋን ዝተኻየደ። ሃይፐርሶኒክ ሚሳይላት ካብ ፍጥነት ድምፂ ብሓሙሽተ ዕጽፊ ዝቕልጠፉ ብምዃኖም ክትከታተሎምን ኣብ ሰማይ እንከለዉ ብስርዓታት ምክልኻል ከተበርዕኖምን ኣመና ኣጸጋሚ እዩ። ሰሜን ኮርያ ሓድሽ ሚሳይላ ካብ ፍጥነት ድምፂ ብ12 ዕጽፊ ዝዛይድ 1500 ኪሎ ሜተር ርሕቐት ንዘሎ ዕላማ ድማ ክሃርም ዝኽእል እዩ ብምባል እያ እትገልጾ። ደቡብ ኮርያ እቲ ሚሳይል 1100 ኪሎ ሜተር ተጓዒዙ ኣብ ባሕሪ ከም ዝዓለበ ክትገልጽ እንከላ፣ ተግባራት ሰሜን ኮርያ ከኣ ንጎነጽ ዝጽውዕ ክኹነን ዝግብኦ እዩ ኢላ ኣላ። ሰሜን ኮርያ ሃይፐርሶኒክ ዝዓይነቱ ሚሳይል ክትፍትን እዚ ናይ መጀመርታ ኣይኮነን። ዝሓለፈ ዓመት ወርሒ ሚያዝያ እውን ከምዚ ዓይነት ፈተነ ገይራ ዝነበረት ኮይና፣ እታ ሃገር ከኣ ዘለዋ ብዝሒ ሚሳይላት ተዛይድ ምህላዋ እዩ ዝግለጽ። ሰሜን ኮርያ እዚ ሕጂ ፈቲናቶ ዘላ ሃይፐርሶኒክ ዝዓይነቱ ሚሳይል ሓድሽ ኣብ በረራ እንከሎ ክትቆጻጸረሉ እትኽእል ስርዓት ዝተገጥሞ፣ ሞተርኡ ድማ ብካርቦን ፋይበር ዝተሃንጸ ምዃኑ እያ እትገልጽ። መራሒ ሰሜን ኮርያ ኪም ጆንግ ኡን እዚ ሚሳይል ድሕሪ ምውንጫፉ፣ ተጻረርትና እንታይ ንገብር ከም ዘለና ብንጹር ክርእዩ ይኽእሉ እዮም። ሕጋዊ ረብሓታትና ንምክልኻል ግን ዘድሊ ስጉምቲ ክንወስድ ድልዋት ኢና ክብል ተዛሪቡ። ኣብ ቻይና ሎሚ ንግሆ ኣብቲ ኣኽራናት ዝበዝሖ ሓደ ካብ ዞባታታ ዘጋጠመ ሓያል ምንቅጥቃጥ ምድሪ ብውሕዱ ን95 ሰባት ህይወቶም ከስእኖም እንከሎ፣ 130 ድማ ቆሲሎም ከም ዘለዉ መንግስታዊ ማዕከናት ዜና እታ ሃገር ሓቢረን። ብመሰረት ጸብጻብ ትካል ጂኦሎጂካዊ መጽናዕቲ ኣሜሪካ ድማ፣ እቲ ብኣቆጻጽራ እታ ሃገር ከባቢ ሰዓት 3 ቅድሚ ቀትሪ ኣብቲ ኣኽራናት ዝበዝሖ ኣብ ቲቤት ኣብ ዝርከብ ቅድስቲ ከተማ ሸጋንስተ ዘጋጠመ ምንቅጥቃጥ ምድሪ ብመዐቀኒ ሬክተር 7.1 ዝዓቐኑ 10 ኪሎ ሜተር ዕምቆት ዝነበሮ ምንቅጥቃጥ ምድሪ ምዃኑ ተገሊጹ ኣሎ። ድሕሪ እቲ ዕንወት ዘስዓበ ምንቅጥቃጥ ምድሪ ኣብቲ ከባቢ ሓያሎ ንኣሽቱ ምንቅጥቃጣት ምድሪ ከም ዘጋጠሙ እውን ተገሊጹ። እቲ ምንቅጥቃጥ ምድሪ ዘኸተሎ ድምጺ ድማ ኣብ ጎረቤት ሃገር ቻይና ዝኾነት ኔፓል፣ ገለ ግዝኣታት ህንድን ተሰሚዑ እዩ። እቲ ሓደጋ ዘጋጠመሉ ክፋል ቻይና ብተደጋጋሚ ምንቅጥቃጥ ምድሪ ዝተቓልዐ ኮይኑ፣ እቲ ከባቢ ድማ ልዑል ናይ ስነ ምድራዊ ንጥፈታት ዝካየደሉ ቦታ ምዃኑ ይንገር። በቲ ምንቅጥቃጥ ምድሪ ዝተሃስየት ሸጋተሰ ዝተባህለት ከተማ ሓንቲ ካብተን ኣብ ቲቤት ዝርከባ ቅዱሳን ከተማታት እምነት ቡድሃ እያ። እታ ከተማ ከኣ ድሕሪ ዳላይ ላማ ዝለዓለ መራሒ ሃይማኖት ቡድሂዝም ዝኾነ ፓንቸን ላማ ዝነብረላ ከተማ ኮይና፣ በዚ ምንቅጥቃጥ ምድሪ ድማ ተሃስያ እያ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።